علامة حرشا كتما أمن إشتي بوتا زبناو تكنولوجي بمدقام كم درهو صابا عسا مهتار كفتي لمعات أتكلتن فرامران مفراين زفريو مهرتتات مكنبابار مكففال اتفريات طلب سدراكا مملاء حالفو نعداقا بموعال توساخي فلفل اتوت مفتاريو فرياتن مفراينتن حرشا بمتأنن صريتن كب بمبال أب كتمان كبابيون زنبر محبرسب تربحنت سرعة مقبن وحسنا مقبي زم حايشونيو أب كتما زرقة نحر واقع قربن طلبن زي متععام وصيتاو زخون حرشا كتما تكباراو تزقبر كاب 25 كسب 400 طلب مقب مشفان كم زكال أبو دوحورات منغستات ديبارتمنت قطبان محبراو قداياتن بخلت تشحن 19 عامة فرنجي زوطو مرداتها ملكت كلتشحن 15 عامة مرت علاوز تقبر مرها قبري ترفات ليمات إتيبيا وحسنا مقبي كترقاقز بفلاي بسقا انقلاليح معارن صبان زتات رفرفة مهرتي كركب مقباريون مرها قبر ترفات ليمات سدرا بوحد وصاي توكوسن طعين استمتات انو مقبتاتن كمقب يخل بزدما تعنو زحلو محبرسب نكفت طاري حجز اب كلل اوروميا اتركب كتما باتو بهافتي صقاتات تفطرو كاب زفلطا كتماتات حنتيا كتما باتو زلو هافت ماي نتخلتات فرمرن أزرقتن متشو كونتات أير بمدقام أب عامت 3 جزين لعليون التفرز لا كتمايا كتما باتو بفرمرة لعل فريات زركب لا كتمايا بفرمرة الترخو فريات طلب حزبا كم مملأ حالفو سدد تقبر لا كتما باتو زلوات صقا بمدقام حزبا تربحن مقبار منغستز حنصص مرها قبري صقاتات ليمات بعتوب تتقبر زلا كتما ونيا እንደ ባቱ ከተማም በተለይ በግብርና ዙሪያ ያለው ከም ከተማ ኣብ ዙሪያ ሕርሻ ዘለው ንጥፈታት ንምዕዋት በዓመቱ ንመስኖ ዝኾኑ ካብ ስርናይ ጀሚሩ ቲማቲምን ሽጉርትን ብበዝሒ ብምፍራይ ሰደድ እንገብረሉ አጋጣሚ ኣሎ ብፍላይ ኮሚደረ ንጅቡቲ ሶማሊያን ከምኡውን ንኸተማታት ውሽጢ ዓዲ ነቕርቢና ሰደድ እንገብሮ ብበዝሒ ንምፍራይን ንውሽጢ ዓዲ እውን ንምቕራብ ዝተለምናዮ ትልሚ ሽቱኡን ክወቅዕ ብዙሕ ጻዕሪ የድሊ ካብ ሰሞያ ብዙሕ ሓገዝ የድሊ መንግስቲ ቴክኖሎጂ የምጽእ استفالاليو مبراتعتعي حسابات يمتص اتي بعل مويا دما نتي تكنولوجي كلما مدوو كنقسقسون مس محبرسب بقروا مسراح يدلي نزيز حجوز سلطناتات نهبينا حارستوت اب ماخل مسلطني حارستوت سلطنا وسيدوم ناب غراتهم انتملسو كسرحلو طمته نسرحينا زلنا ከተማችን የምትታወቀው በፍራፍሬ ነው በፍራፍሬ በብዛት በፍራፍሬ ትታወቃለች ከተማና በፍራምረ ያትፍለጥ ኮሚደረ ክነልዕል ንኽእሊና ኮሚደረ አበ ከተማና በበዝሕ ስለዝፈሪ ካብ ከተማና ካብ ሃገርና ሓሊፉ ሰደድ ምግባር ጀሚርና ኢና ፓፓያ ኣለና ጥቕሉል ጎመንን ሙዝን ዝበሉ ዝተፈላለዩ ፍራምረታት ሓረስታይና ዝኾነ ግራቱ ጾሙ ክሓድር የብሉን ብዝብል መሪሕ የፍርዩ እዮም ዘለው
በዚ ድማ ካብ ዓመት ናብ ዓመት በዝሒ ዘለዎ ፍርያትና ንረክብ ዘለና በቲ ፍርያት ድማ ናብራ ህዝብና ቁጠባ ህዝብና ይቕየር እዩ ዘሎ ያያ ልምዓት ሕርሻ ጸባ ኣብ ከተማ ባቱ ብክልተ ከፍቲ ብ2008 ዓመተ ምህረት ምርባሕ ጸባ ላሕሚ ዝጀመረ ትካል እዩ ብኸይዲ እተን ከፍቲ እንዳተራብሓ ብቁጽሪ 100 ከም ዝበጽሓን ኣብዚ እዋን 50 ኣላሕም ከም ዘለውውን መካየዲ ስራሕ ያያ ልምዓት ሕርሻ ጸባ ተሾመ ታየ ሓቢሮም እዮም በፊት እንደማንኛውም ከብት አርቢ እንደ ሎካል ከብት አርቢ እኛም እያሰርን ነበር የምንጠቀመው ቅድም እንትብል ከመ ዝኾነ መራብሕ ከፍቲ እንደ ኣሰርና ኢና ንጥቀም ነርና ድንብና እውን እሽተያ ነራ ብ2015 ዓመተ ምህረት ስልጠና ወሲድና ድሕሪኡ ኢና መንበር ከፍትና ኣመሓይሽናዮ ኣመጋግባ ላሕምና ኣተሓላልባ ብሓፈሻ ዘመሓይሽናዮ ድሕሪ 2015 ዓመተ ምህረት እዩ ኣብ 2015 ዓመተ ምህረት ሓንቲ ከፍቲ ብማእኸላ 11 ሊትሮ ትሕለብ ነራ ኣብዚ እዋን እዚ ግና 21-22 ሊትሮ ትሕለብ እያ እታ ዝለዓለት ትሕለብ 40 ሊትሮ ክኸውን ይኽእል እዩ እታ ትሑት ትሕለብ ድማ 20 ክትኸውን ትኽእል እያ ኣብዚ እዋን 16 ዝሕለባ ላሕም ኣለዋ ካብኣተን ልዕሊ 200 ሊትሮ ጸባ ኣብ መዓልቲ ንረክብ ኢና ካብቲ ዝሕለብ ጸባ ገሊኡ ንማሕበረሰብ ንዕዳጋ ነቕርብ እቲ ዝተረፈ ድማ መሸጥ ርግኦ ዝትካል ኣሎ ናብኡ ይኸይድ ማለት እዩ አሁን አቶ ያሬድ ለምሳሌ ከሁለት ከብት ነው የጀመሩ ከዛም በኋላ አድርጎ ይሄን ደርሷል ግን እዛ መጀመሪያ ራሳችሁ ሬዲ ስለሆኑ ይሄን ስራ በቀጣይነት መቀጠል ስላለበት ኣይተ ያሬድ ብክልተ ከፍቲ እዮም ስራሕ ጀሚሮም ሕዚ ዓብዩ ኣብዚ በፂሖም ኣለው ኣብዚ ብርኪ ንኽወፅሑ ግና ፈለማ ባዕሎም ድሉ ስለ ዝነበሩ ብቐጻልነት ዕብየት ኣርእዩ ገዝኦም ወይ መራብሒ ከፍቶም ከምዚ ኣይነበረን ኣሰራርሓ መራብሒ ከፍቲ ጽቡቕ እንተዘይኮይኑ ኣብ ጥዕና እተን ከፍቲ ጽዕንቶ ከምጽእ ይኽእል እዩ ጸባ ምርካብ ጥራሕ ኣይኮነን ጸባ ዝሸጥሉ ቦታ ኣለዎም ብዓይን ዋጋ እውን ነክዮም እዮም ዝሸጡ ኣብ ካልእ 65 ብር እንተኾይኑ 60 ገይሮም እዮም ዝሸጡ እቲ ስራሕ ካልኦት መናእሰይ እውን ንክስዕብዎ ኣብ ኣመላኻኽታ መናእሰይ ክስርሕሉ ይግባእ መናእሰይ ካብ ዩኒቨርሲቲን ኮሌጃትን ምስተመረቑ ንኽቁጸሩ ምልክታታት ክርእዩ እዮም ሓሳብ ይኾኖም ካብዚ ኣተሓሳስባ ውፅኦም ፈጠርቲ ስራሕ ንክኾኑ ሞያዊ ስልጠና ክወስዱ ኣለዎም ኣብ ዝተፈላለዩ ስራሕቲ ንምውፋር ትርፍን ዋጉኡን ምፍላጥ የድሊ እዚ ኣብ ኣእምሮ እዩ ዝስራሕ ንሕና ካብ ሰው ሞያዊ ስልጠና ኢና ንህብ ስልጠና እንትንህብ እቲ ዘሎ ሓቂ ኢና ንገልጸሎም ኣብ ዓድና ዘሎ ተመክሮ ኣብ ወጻኢ ዘሎ ተመክሮ እንዳምጻዕና ብምስልታት እንዳሓገዝና ኢና ነስልጥኖም ከም ኣይተ ያሬድ ኣብ ዝበሉ ቦታታት በኣካል ብምኻድ ግንዛበ ክሕዙ ንገብር ኢና ያያ ልምዓት ሕርሻ ጸባ ናይ ባዕሉ መከፋፈሊ ጸባ መሸጢ ርግኦ ኣለዎም መንበሪ እተን ኣላሕም ዘበናዊ እዩ ማይ ዝሰትያሉ ቀለበን ጥዕንአን ኩሉ በብእዋኑ ክትትል ከም ዝግበረለን እቶም መካየዲ ስራሕ ገሊጾም እዮም ብዝሐሸ ተመጣጣኒ ዋጋ እውን ጸባ ንሕብረተሰብ ዘቐርብ ትካል እዩ እተን ኣላሕም ኣብ መዓልቲ ዝህብኦ ጸባ እውን ብቻርት ዝምዝገብን ክትትል ዝግበረሉን እዮም ይህን የምትመለከቱት በያያ የወተት እርሻ ልማት ውስጥ ከየካቲት 2015 ጀምሮ ከፍተኛ ምርት በመስጠት በደረጃቸው የተቀመጡ የወተት ከብቶች ናቸው እነዚህ ለምን ምን ችግር አለ በአሁኑ ሰዓት እዚህ ጋር ያለነው ሰራተኞች ብቻ 9 ሰራተኛ ነው ያለው ኣብዚ እዋን 9 ሰራሕተኛታት ኣለና ብመዳይ ጥዕና ናይ እንስሳት ዶክተር ኣለና ሰሙያን ዝምልከቶም ኣካላትን ካባና ኣይፍለዩን ንዓና ከም ኣብነት ገይሮም ስለ ዝወስድና ኩሉ ሻብ እዮም ዝከታተሉና ካብ ደገ ዝመፁ ተሃልዮም ሒዞም እዮም ዝመፁ ንኣብነት ካብ ዩኒቨርሲቲ ዝመፁ ተምሃሮ ኣለዉ ካብ ዝተፈላለዩ ከባብታት ዝመፁ ኣለዉ ኩሎም ብስራሕትና ዓጊቦም ልምዲ ወሲዶም እዮም ዝኸዱ
ተወዲቦም ኣብ ዘልምዕዎ መሬት ሽጉርቲ ብምፍራይ ጠለብ ከተሞም ካብ ምምላእ ሓሊፎም ንኻልኦት ከባብታት ብምቕራብ ዓርሶምን ማሕበረሰቦምን ዝረብሑ መናእሰይ ዘለውዋ ከተማ እውን እያ ከተማ ባቱ። መንግስቲ ቦታ ብምሃብ ልቃሕ ብምትዕራይን መሰረተ ልምዓት ብምምላእ ኣብ ዘዳለው ሕርሻ ከተማ ተዋፊሮም ይሰርሑ ዘለው መናእሰይ ፍርያቶም ዝሸጥሉ ቦታ እውን ተዳልዩሎም እዩ። በገበሬም ይሁን በማህበሬም ይሁን ይህን ስራ ከተሰራ በኋላ ገባ ይፈልጋል። የገባ ትስስር የምንለው ገባ ይፈልጋልና ብውልቀ ኾነ በማሕበር ዝፈሪ ፍርያት ዕዳጋ የድልዮ። ውፅኢታት እንስሳ፣ ደርሆ፣ እንቁላሊሕ፣ መዓር፣ ጸባ ዘለዎም ክፋላት ማሕበረሰብ ንዕዳጋ ብምቕራብ መቕረብቲ ኣታዊ ንኽረኽቡ እቶም ካልኦት ድማ ገዝኦም ንኽጥቀሙ ምትእሳር ዕዳጋ የድልዩ። ከም ከተማ ብበዝሒ እንቁላሊሕ ንዘቕርቡ፣ ጸባ መዓርን ዓሳን ንዘቕርቡ ማሕበራት ሸዳት ተዋሂቡ እዩ። ኣብቶም ሸዳት ንነበርቲ ከተማ ባቱ ጥራሕ ዘይኾነስ ካብ ሃዋሳ ኣዲስ አበባ ንዝኸይድ ካብ ኣዲስ አበባ መጺኡ ናብ ሃዋሳ ዝኸድ መንገዲ ብዙሓት ፍርያታት የቕርብ እዩ።